ሰላም ዝኸበርኩም ተኸታተልቲ ትግራይ መደብ ጥዕና ከመይ ሓዲርኩም? እንኳዕ ናብዛ ሰንበት ብሰላም ኣብፅሓና። የቕሬታ ናይ ኣይቲ ወይ ናይ ኢንተርነት ሽግር ስለ ዝነበረኒ ቁሩብ ካብቲ ዝሓሰብናዮ ሰዓት 15 ደቂቓ ገለ ዝኾውን ዶንጌ መፂና ኣለና። ግን ሕጂ ሰላም ብርሃነ። ስለዚ ኣብታ ሳልሰይቲ ነጥቢ እንታይ እያ ትብል? እቲ ዊል ፓወር ማለት እዩ። ዊል ፓወር ዲፋይንስ ኤቭሪቲንግ። ናትካ ሓቦ እታ ሳልሰይቲ እታ ምሻሎ መጀመርያ ምውሳን ሽዑኡ ትብዓት፣ እታ ሳልሰይቲ ናይ መጨረሻ ከዓኒ ኮንሲስተንት ምኳን ፅኑዕ ክትከውን ኣለካ፣ ብጣዕሚ ፅኑዕ ክትከውን ኣለካ። እዚ እንታይ ማለት እዩ? ኣብ ግዜ ምውዳቅ ሰብ ኣይትኽእልኒ ኢኻ ይትከብርኒ ኢኻ ገለ ኢሎም ክምግትካ ክብሉ ከለዉ ዩ ሃቭ ቱ ፕሩቭ ደም ሮንግ። ምሻሎ ዩ ሃቭ ቱ ፕሩቭ ደም ሮንግ ዩ ዊል ቢ ቤተር ቨርዥን ኦፍ ዩ። እቲ ውድድር ምስ ካልኦት ሰባት ኣይኮነን፣ ምስ ራእይካ ምስ ዕላማካ እዩ። እዚኣም ቀንዲ ክትርዳእና ዘለዋ ነገር ዋትኤቨር ዊ ዶ ኣብ ሂወትና ንሕና ካብዛ ሕጂ ዘለናያ ደቂቕ ትመፅእ ዘላ እታ ድበለፅና ቨርዥን ከመይ ገርና ንኸውን እዩ። ካብዛ ሕጂ ዘለና ስታ ትመፅእ ዘላ ደቂቕ ከመይ ገርና ድበለፅና ቨርዥን ንኸውን እዩ። ስለዚ እንድሕር እዚ ኮይኑ ትገድሊ እቲ ሓቦ ዝበሃል ነገር ኣብ ምንታይ ኢና ክንምሃሮ ንኽእል? ብቕልል ዝበለ ኣብ ንግሆ ምትሳእ። ንግሆ ምትሳእ ከም ንግሆ ምድቃስ ዝጥዕም ነገር የለን። ንግሆ ምትቃ ኣይ ኩድ ስተይ ኦል ናይት ሎንግ ኮፍ ኢለ ክሓድር ይኽእል እየ። ንግሆ ብድድ ምባል ንግሆ ምድቃስ ግን ደስ ይብለኒ። ኣነ ካብቲ ድፈትዎ ካብቲ ባህ ድብለኒ ካብቲ ምቸት ድስማዓን ነገር ነብሰይ እንተ ኣልያ ግን ኣብ ገዛ ርእሰይ ግዛኣት ኣለኒ ማለት እዩ። ንስኻ ነብስኻ ደስ ብድበላ እንድሕር ትኸይድ ኮንካ ንስኺ ነብስኺ ወይ ሓሳብቲ ብድወጠጠካ ከም ናይ ቃድራ ግራት ድረኸበ ክበቁል ዝኽእል ድበቕሎ እንድሕር ገዲፍናዮ ንእምሮና ዳትስ ቢግ ቻለንጅ ዊ ክናት ዱ ዳ። ከምኡ ጌርና ክንበፅሓ ይንኽእለን ኢና። ስለዚ እቲ ፅንዓት ዝበሃል ዘሎ ሱር መበቆሎ ካብ ምንታይ ድጅምር? ንስኻ እንተ ደኣ ወሲንካ እሞካ ክትውስን ከለካ ትብዓት ንደፍራህካ ክትወደቕ ከም ትኽእል ነገር ፈሊጥካ እንተዳየርካዮ ፅኑዕ ክትከውን ኣለካ። ነዚ ንክትለምድካ ከበድቲ ዝበሃሉ ኣብ ሂወትካ የሸጉርኒ እዮም ትብሎም ነገራት ክትገብር ፈቃደኛ ክትከውን ኣለካ። ገለ ካብኡ እንታይ ናኢልና ዘለና ንግሆ ምትሳእ። ንግሆ ምትሳእ ቀለልቲ ነገር ነዚ ክሕግዝና ድኽእሉ እንታይ ኢልና ኣለና? ግራቲቱድ ቀለልቲ እዮም። ምሻሎ ንስኻስ ነዚኣ ንድሕር ደይፈልጣ ሰብሃልዩ ዕዮ ገዛ ክገብር ኣለዎ ከም ብሓድሽ ማለት እዩ። ንዓኻ ከም ሰብ ሰብ ክትከውን ህልው ትገብረካ ነገር ብምስሊ ኣምላኽ ክስራሕ ኣለካ። በምንም ተኣምር ደጋዊ ነገር ኣየድለየካ በምንም ተኣምር። ኦል ቲንግስ ዳ ዩኒድ ዩሃቭ ደም ኢን ዩ። ንክተመስግን ንዓኻ ደድልዩ ካብታ ሰዓት እዚኣ ዩሃቭ ደም ኢን ዩ ራይት ናው ራይት ሂር። ከመስገን እንድሕር ኮይነ ከዓኒ ኣመስጋንን ጭኑቕን ኣመስጋንን ተሻቓልን ኣመስጋንን ትራህን ኣመስጋንን ሓራቕን ኣመስጋንን ቂመኛን ክኸውን ኣይክእልን እዩ። እዚኦም ብሙሉኦም ከዓ እንታይ የሚልናዮም? እዚኦም መርዚ እስኻ ትሰትዮም እሞ እቲ ስኻ ከምኡ ክትሓርቕ ትገበረካ፣ ደባሳጭበካ፣ ድበደለካ፣ ደቀየመካ፣ ደጉሄካ፣ ደፍራሃካ ደበለ ነገራት ክመውት ካባካ ክእለ ክትሓስብ ከለካ ማለት እዩ። ስለዚ ኣብታ ብድድ ንብለላ እንተ ግራቲቱድ ጌርና እንተ ኣተንፊስና እንተ ማይ ዝውሕል ተሓፂብና ነዞም ልምድታት እዚኦም እተ ክንስዕሮም ክኢልና እቲ ናሕና ዊል ፓወር ኣብ ካልእ ከዓ ዶሚኖ ኢፌክት ይህልዎ። ዶሚኖ ኢፌክት ኢልና ርና ሓንቲ ነገር ሓንቲ ፅቡቅቲ ነገር ነዚኣ እንድሕር ስዒርካያስ እዚኣ ክተውድቃ ከለካ ነታ ጥቃድላ ከዓ ተውድቃ ማለት እዩ። ንጎ ክንትስእ ክንሓስብ ከለና ምሸት ብግዜ ክንድቅስ ኣለና። ንጎ ክንትስእ ከለና ቅድሚ ሕጂ ዘይነበረና ክልተ ሰዓት ኣብ ገዛ ርእስና ክህልወና ይኽእል እዩ። ክነንብብ፣ ክንፅሊ፣ ክንኤክሰርሳይዝ ክንገብር ንኽእል። ገዛ ርእስና እንተ ሃኒፅናካ ብምልኦም ንሓና ሽግርና እንታይ ሓሳብና ከም ድፈልሐ ፀባ ይግንፍል፣ ንደገ ይወፅእ፣ ንደገ ይወፅእ፣ ክንቋፃፀሮ ንስእል፣ ቁፅፃር ንስእሎ። ኣብ ክንዱ ግን እንታይ ክኸውን ዘለዎ ንሕና ዊ ሃቭ ቱ ብሪፍ ነቶም ሓሳባት ከይፈለጥና ቲንክ ኣባውት ኢት ነብሲ ወከፍ መዓልቲ ሸለል ኢልና ድሕር ሓሊፍናያ ካብታ ትማል ትፍለይ ትኸውንን እያ። ነብሲ ወከፍ ዓመት ሸለል ኢልና ድሕር ሓሊፍናያ ካብታ ዝሓለፈት ዓመት ትሓልፍ ኣይትኸውንን እያ፣ ትሓይሽ ኣይትኸውንን እያ። ነብሲ ወከፍ ደካይድ ወይ ዓሰርተ ዓመት እንተደኣ ሸለል ኢልና ሓሊፍናያ ካብታ ዝሓለፈት ዝሓሸት ሂወት ኣይንነብር ኢና። ናይ ግዜ መዐቀኒ ንባዕላታ ካሊኢት ካውንትስ ራደር ኢምፖርታንት ቅድሚ ሕጂ ዝነበረትን ሕጂ ዘላ ድሕር ሕጂ ዘላ እንኮ ነገር ክንገብሮ ንኽእል ንዓና ከሰጋግርና ዝኽኢልካ መቕያራ ኣተሓሳስባና እዩ። ዊ ሃቭ ቱ ኖቲስ ኣተሓሳስባና እንተደ ቀይርና ብምሉኦም ንገብሮም ንብሎም ድስማዕና ስምዒታት ትርጉም ክንህቦም ንኽእል ኢና። እንተደ ከም ድመፅዎ በዛኣትዮም በዚ ክወፁ ከለዉ ከዓ ብትናቢሎምና ድወፁ ኮይኖም ኣባናዊ ዝዘርፍ ነገር ኣይክህሉን እዩ። ስለዚ ተን ሰለስተ ነጥብታት ነዚኣ የን ንመስላ ኣብታ ሳልሰይቲ ግን እንታይ የን ኣብታ ሳልሰይቲ ግን ሰለስተ ኣገደስቲ ነጥብታት ኣለዋ። እታ ቀዳመይቲ ድኾነ ነገር ክንገብር ከለና ዲስፕሊን የድልየና። ዲስፕሊን ማለት ዲስፕሊን ክንብል ከለና እንታይ ማለት እዩ? ሓደ ነገር ኢት ዳዝንት ማተር
ስጋዕ ክንደይ ይሕመካ፣ ስጋዕ ክንደይ ትፀልኦ፣ ስጋዕ ክንደይ ባህ ይብለካ፣ ስጋዕ ክንደይ ካልእ ነገራት ክንዱ እትብህግ ክትገብሮ ዘለካ ነገር እንድሕር ኮይኑ ይብጎእ ቱ ዱ ኢት ክግበር ዘለዎ ነገር እንድሕር ኮይኑ ንግስ ዳ ማተርስ ደ ሞስት ሹድ ነቨር ቢ ን መርሲ ኦፍ ንግስ ዳ ማተርስ ሊስት። እዚኣ ዓስራይ ክፍሊ ተምሃራይ ከለኹ ዝተነገረህኒ ኣብ ማትሪክ ንክዳሎ ንዓሰርተ ሓደ ክፍሊ ክኸይድ ከለኹ ፀወታ እንድሕር ደስ ኢልኒ ወይ ገንዘብ ቁርብ እንድሕር ደልየ ኤሌክትሪክ ገለፋታት ኒረ ናብ ክሰርሕ እንድሕር ደልየ ዋት ማተርስ ሞስት ኣነ ናብ ዩኒቨርሲቲ ምኻደይ ወይ ሲ ነታ ኢሚድየትሊ ዝረኽባ ግራቲፊኬሽን ወይ ዕግበት ኣይ ሃድ ቱ ዲሳይድ ክውስን ነይረ ንፍቲ እዋን። ስለዚ እቶም ቀንዲ ክኾኑ ዝግብኦም ነገር ኣብ ክንዲቲ ንግዚኡ ዕጋበ ድህበና ንገብሮም ነገራት ክኾኑ የብሎም። ፓርቲ ክንወፀ እንድሕር ዘለና ቅድሚኡ ቅድሚ ፓርቲ ምኻድና ክድንበብ ነገር ንሕር ኣለና ኮይኑ ኤግዛክትሊ ስዊች ደክሊች ቅድሚ ኩዕሶ ምፅዋት ምሕሳብና ክንገብሮ ዝግባኣና ኮሚትመንት ናይ ገዛእ ርእስና ዕብት እንድሕር ኣሎ ኮይኑ ዊ ሃቭ ቱ ፎከስ ኣብኡ ኣብኡ ርዒምና ክንሰርሕ ኣለና። ስለዚ ተቀዳመይቲ ነገር ኮንሲስተንት ፕራክቲስ እንድሕር ደይብልና ሃቢታትና ኣይጠፉን እዮም፣ ልምድታትና ካብ ኣእምሮና ኣይጠፉን እዮም። ደቻንስ እንድሕር ኮንሲስተንት ማለት መዓልቲ መዓልቲ ክንደጋግሞም ደክኢልና ናብቲ ነበርናዮ ንክንምለስ ናብቲ ነበርናዮ ግልች ስዊች ክንገብር ከም ብሓዱሽ ንክንምለስ ዘሎ ተኽእሎ 95 ሚታዊት እዩ። ቲንክ ባሪት ኣፍታ ንሕና ዝፀላዕና ያ ካብኣ ክንቅየር ንሓስባ ዘለና ነገር ንክንምልሰሉ ሎ ንክንምለስ ዘሎ ተኽእሎ 95 ሚታዊት እዩ። ነዚኣ ከይትመፅእ ግን ኤቭሪደይ ካብኡ ድበለፀ ካብኡ ድሓየለ ልምድታት ክነጥር ኣለና ንዑ ከዓ ክንደጋግመ ኣለና ክንገብሮ ከለና ከዓ ዊኒድ ዲስፕሊን ኣይክና ሪኢንፈሳይስ ኢና ነቲ ንዓኻ ደይትፈትዎ ደሕመመካ ብዙሕ ኮንፈርት ዶ ይብሉ ነገር ክግበር ስለ ዘለዎ ጥራሕ ኣብ እዋኑ ክትገብሮ ዘለካ ክትገብሮ ከለካ ዘለዎ ትርጉም። ካልኣይቲ ኳድራንት ተዛሪብና ነርና ባትሪ ትውዳ ንላ መስለኒ ጊቭ ሚ ዋን ሰከንድ ካብ ዝተዓዘብክዎ ብውልቀይ እውን ካብ ዝተመከርክዎ ነገራት ልምድታትና ናብቲ ነበርዎ ናይ ምምላስ ተኽእሎም 95 ሚታዊት እዩ። ኣነ ክለምዶም ዝዘለኹ ነገራት ብምድላይ ክበፅሖም ዝኽእል ዘሎ ተኽእሎ ከዓኒ ዜሮ እዩ። ስለ ዝደለኽዎም ጥራይ ክበፅሖም ዝኽእል ዘሎ ከዓ ዜሮ እዩ። እንታይ ዳ ክገብር ኣለኒ ነፍሰይ ከይሃሰኹ በብዓቕሙ በብእዋኑ ነታ ንድሕር ሕጂ ክኾና ዝደሊ ነገር መገዲ መኣዝን ክሰርሓላ ክኽእል ኣለኒ እንካልኦይት የብላ ንዚያ ካሶ ይጋርብ ጌራ ፐንዱዊት ኩሉ ግዜ ይጋር ጌራ ፐንዱዊት ብፍላይ ካ ነቶም ወለድ ንድሕር ኣለና ኮይና እዚ ቀንዲ ትርጉም እንታይ እዩ? ንሕናስ ፈቓደኛታት ክንከውን ኣለና ደቅና ክወድቁ ንሪኦም ምሻሎ ልክዕ ከምቲ እግርታት ተክተኽሉ ከለዉ ኣጆካ እንዳለና ነሰኒኦም ጎኒጎኖም ክነሰኒኦም ክንክእል ኣለና። ንክወድቁ ግን ክወድቁ ሞ ክትስእ ካልኣይ ግዜ ክለምድዎ ሕጂ ክፈቕድሎም ክንክእል ኣለና። ሰብ ከምዝወድቅ ከምትስእ ከዓ ክነሪኦም ድሕር ኮይና በዓልና ክንገብሮ ኣለና ኣብ ኣካላዊ ምንቅስቃስ ክኸውን ይኽእል ትንግሆ ምትፃንብሎ ዘለና ክኸውን ይኽእል ካልእ ኮሚትመንት ኣብ ዝሪኦም ኮይና ንገብሮ ክኸውን ይኽእል። ካልይቲ ነጥቢ ናይታ ሳልሰይቲ ምዕራፍ ናይ ፅንዓት ወይ ናይ ሓቦ እታ ካልይቲ ቀንዲ ነጥቢ ድማ እንታያ ፕላኔት ነገራት ኩሉ ግዜ ክልተ ግዜኦም ዝስርሑ መጀመርያ ኣብ ሓሳብና ሽዑብ ተግባር ሊስን ቱ ዲስ ኬርፉሊ ነገራት ክልተ ግዜኦም ዝስርሑ ሓደ ኣብ ሓሳብና ሽዑ ከዓ ብተግባር ሰብ ሓራቅ ዝኸውን መጀመርያ ኣብ ኣእምርኡ ንነገራት ትርጉም ክህቦም ከሎ ንሶም ከዓ ማኒፌስት ክገብሩ ከሎ ኣብ ገዛ ርእሱ ብፊዚዮሎጂ ክርህፅ ከሎ ክንቀጥቀጥ ከሎ ወይ ፍርሂ ራዕዲ ክስምዖ ከሎ ናይ ከምኦም ገፀ ባሕሪ ክርኢ ከሎ ማለት እዩ። መጀመርያ ቅድሚ ከምኡ ምዃኑ ግን ኣብ ኣእምርኡ ይሃዝ ንነገራት ትርጉም ሂብዎም ኣሎ ትርጉም ሂብዎም ኣሎ። ስለዚ ደ ፓወር ኦፍ ሃቢትስ ክንዝተ ንድሕር ኮይና ነዛ ነገር እዚኣ ክነስተውዕል ኣለና። ናና ዓቕሚ ኣብ ምቕያሩ ኣብቲ ምግባር ኣብቲ ተግባራዊ ነገር ኣይኮነን ኣብቲ ሓሳብ እዩ። ቲንክ ባት ኢት እንተደ ኣብ እቲ ሓሳስባና ንድሕር ተመሊስና ነዚኣ ክንቀይራ ክኢልና እዛ መፅሓፍ እውን ትነገርና ንድሕር ሃልያ እንተደኣ ነቲ ኣብቲ ሓሳስቦ ክንቀይሮ ክኢልና ንነገራት ክንቀይሮም ንኽእል ኢልና እታ ካልአይቲ ነጥቢ ትብል ሕጂ እንታይ ፕላን ቀዳመይቲ ዲስፕሊን ካልአይቲ ፕላን። ብዛዕባ ፕላን ምግባር ዝሰራሕኽዎ ቪድዮ ኣሎ እዛ ናይ ፕላኒንግ ማትሪክስ ወይ ከዓ ኳድራንት ማትሪክስ ትበሃል። ንዓይ ሓንቲ ነገር ኣብ ሂወትካ ሓጋዜት ነራ ትብላካ ብምሉኦም ነገራት እንድሕር ሃልያ እንድሕር ተባሂለ ተሓቲተ ፕሮባብሊ ንሳ ካብቶም ቀዳመት ሓሙሽተ ሓንቲ እያ። ኤቭሪ ሲንግል ደይ ቅድሚ ምድቃሰይ ሕሳበይ ክገብር ኣለኒ ተኽኢለ ንወርሒ ይውጥን ንሰሙን ይውጥን ነታ መዓልትካ ይውጥን
نتنا نتوم وتنات فيهم كوت سام كله نتنا ما عالت دوت سام كوا كان من مدك أصي حسابي يقبر لو ما عند خفت على حسب كوان ثاية كره What did I do? How many of them have I done it? أنت على لو مدي كره صباح نتنا صباح مدب على تانو كان مش سام كوت سام كله هاد قبر كوا أفتار إسناء صباح حقن نتا 24 ساعات صبح جرى خمت على لني نتن لو مدي ود أخوانك قبر بس هو مهني أساس كنت أنا قف خالي وي أدلاين نتو بتخكل لي ترد أنا خوان خالي سلاد جو ماركوجن أوشت السومن كان داي نجارات كخونو داي قبوهم أبناتي أجندا كألوي خمد اللوم كان داي نجارات أبقى دام نتك موتس خمز اللوم ألالي يسرح إزي أمكو حانت حقازيت نجار نجزيي كم تدد لنا خطكم أنا جزيت بحالي بلين نخمز كغانيني لغا لدي كونكس حمشتن فرق عن كنت سألني تانا تقولت ساعتين عين بيني قبرة تا أكسرسايز مش أخو مي قبرة تا فرق ساعات مزدك أيك على فاز قباني دحر مسبلغن أبزي على الأخو حدا نتا أنا دفولت أنا جر زيادة عنكم ملخ عبر رأسي دما مساي حدا ويكلته ويكا مئة قلت مئة بز ساعات زي خمس تريد لغو هوفلي دحر سومن كلتا سومن كا شح كلتا شح سبات حابيرنا نحر كنك أسا أسكيلنا نحنا كم بلك سبات نعبي دكنا غا نقو حدوان حبرت السبيه اللوم أنا دكاي مس دكوهم كم تخلص حدا عينة نقاط حدا عينة جديد حدا عينة awareness ندهر لنا بزعبا دكاي انت عينة سلوى ايخو قطمة ما افتقيده حسبني اشي قرني سلازي تا investment تا بزياد قبرة دحر زي اخا تبتب ندالكو وي بسايكل غير اخو قيل لن وي بقياك خيرا لن نسرح كاب سرح مس مس اخو خا اب قزا كم تقول لحنا كم ولد نو قبرة مس دكاي كون لني بزي كو خا خالي project زنا يوتيوب نايت اعناد قبرة لني سنو بعلو فيلم مقبار اديت مقبار بزح كزي اي دوسد جمارون سلوت نمبر كان جندام له كوي غير له ستيل تيكس ا لوت اوف تايم داينا مبالي دم تصير له نزقو لز نغر كغبر دحغزن ندحر حالي كن از ذا فاكت ذات اي هاف سيت ماي برايورتيز رايت قدم كون ادغبن افتا قدامي كوادرانت اغداسيتن حج تكون دلا تاع دبال افتا قدامي كوادرانت اغداسيتن حجن حجن تكون ديبل انا غير ابزا خالي كوادرانت بزح اغداسي ديكونت كن كنت غبر دلا تاع دماني ابزا خالي ابزا سال سيتي كوادرانت أقداسي ديكونات أرجنت ديكونات كقبور دلوهم نقراد دماني أفتار أبعيت كوادران إتهم كخونو دلوهم أفتار معالتين فلا كدمو خونات فليت أيوم They've already I've already decided مع سنتاي قبرو مخيلي I have a lot of time to do things إسنا نربع تنو كلها نعلنا كندي كمانا في سبات يوم كم مثكل وي كم ديسيبلين أما عالتنا يقدن توحيد فك ساعة دمبو أما عالتنا يقدن توحيد فرق ساعات اكسرسايز تو جو مع التناي جدن فرق ساعات مقربون بيتسبون من كنت عتهم راحتو اما عالتي حام مش تجزيه لتنفسو كبت نجرات اكون نزيام كبت نجرات اكون نجن we have to plan people we have to plan if you don't plan قال اسا plan دي قبر اخد ساعات الكاي هيوت كاملو انا امنا از افابريكا خيدنا خنصرح خلنا وي ابسريت خنصرح خلنا وي اب اكاونتانتو خيدنا وول ستريت طلع بينا ينقد خنصرح خلنا it doesn't matter أبينا يسرح نسرح لنا نجزء يدهبنا على إنجرانا أمنا رجعنا ستيف نمتين ده فبريكة تسرح على خايكون كندول له ويك أنا نمتين تحارس سبك ب لو سوت ويك وول ستريت ويك أنا قاعد خوين عود خوينو that's not the point okay نحنا جن أنت ده رأينا ده يسرعنا أنت ده خون كونون كنجبر دك بأنا ده يسرعنا أب أخ أنا جزار اسمك قدامنا كنجبر عند حديك إيرنا بتم نفسهم قدامنا دجبرو أقل قلتهم كجبرنا listen جنزر نيجموت سبات لزلو ونجر is not everything. You are everything. You are everything. زي أكتر دان نخط قال الله. He what not is everything. جنزب نايكونا. انت دا conscious كونا. انت دا نا إحنا. أتنا نا انت دا تلاعيلو. انت دا نا إحنا تماليسنا. نتوم دس رح نعد الله سبع تماليسنا هنجوز أم نخلنا. ببزح ملكوع. بمويا خور خور. ناتكا skill set ندهر عابي. ناتكا نقاحات ندهر عابي. ناتكا commitment بي. ناتكا discipline ندهر. أبي أو حدا معلتي كابتن تجبرهم نجارات حمشته شدش نجارات كتوسق من حركة إلكا بحر خاطك إير من حركة إلكا the only difference among خان among تدرجز أكان دلو سبات are these things we need to change the way we think نعوخ نجبر من حركة إلنا قدامتي أبرأينا كتهلو تجبع نجار كا مدابي مدابنا نحر حجة دي سارحنا كان محجة بزعوا ناي vision board بحال ويكا ناي هوتنا مدب لايف هاند بوك دبال كمي غير نفسر كم دلنا قللتي ثلاثه وي حمش نقطه دليانا بمبال كيدل خو نقول انا جمرت خو انا يقل عند بلد ابزد له كله ما يكون نزا نغير زي ديفولت الو بعد ما بتمكرو ما حجكم دبالكو وي هاف ميديكال دوكتورز نيرسز علونا ريسيرش دوكتورز علونا بعد ما سصقالونا كنداي تمكرو كنداي نغير كنداي ليك اونت دفريو ازين حنا حابيرنا عند بدفرت كم زخزارب كله خو
ኣነም ንገዛ ርእሰይ ምሃር ስለ ዘለኹ እዩ። ስለዚ እዚ ነገር ንኣሽ ዝበልኩ ቅድሚ ሕጂ ናይታ 21 መዓልቲ ቻለንጅ ዝገበርናዮ ከድኩም ርእይዋ እቲ ኤክሰርሳይዝ ክፋል ኣሕልፍዎ ተን ነጥብታት ግን ኣብ ዲስክሪፕሽን እውን ስለ ዘሎ ነቲ ቪድዮ ምክፈትዎ እቲ ቪድዮ ዋላይ ትርእይዎ ኣብ ዲስክሪፕሽን ኣሎ። ናብቲ ናትኩም ደለኹ ዓዲ ቋንቋ ቀይርዎ ኮፒ ገርኩም ናብቲ ናትኩም ዓዲ ቋንቋ ደሎ ቀይርዎ ክጠቕመኩም ይኽእል እዩ ድብሎ ነጥብ ኣለዉ። ስለዚ እታ ካልኦት ነገር ሳ ሳልሰይቲ ቀዳመይቲ ዲስፕሊን ኢልና ኣብ ዊል ፓወር ወይ ከዓ ኣብ ሓቦ ወይ ከዓ ሓቦ ኣብ ምግባር ክንብል ከለና ሰለስተ ነገር የድለና ኣለና። መጀመርያ ዲስፕሊን፣ ካልይቲ ፕላን ምግባር ንዑ ክቀለልና ንገብሮ፣ ሳልሰይቲ ከዓ ፐርሲቨሪንስ ፅኑዕ ምኳን ማለት እዩ። ፐርሲቨሪንስ ግን ንስኻ ካብቲ ድበልናዮ 40% ካብ ኩሎም ነገራት ትገብሮም ኣብቶም 16 ሰዓት ነቂሕካ ትንቀሳቀሰሎም 40% ካብኦም ወይ ከዓ 6 ሰዓት ካብቶም 16 ሰዓታት ከይሓሰብካ ትገብሮም ኣውቶማቲክ ትገብሮም ነገር እዮም ኢልና ኣለና። ነዚኦም እንተደኣ ክንቅይሮም ኮይና ነዚኦም እንተደኣ ክንስዕሮም ኮይና ዊ ሃቭ ቱ ፐርሲቨር ኣብቶም ንሃና ኣውቶማቲክ ዝኮኑ ልምድታት። ንኣብነት ብድድ ምስ በልካ ቴሌፎን ምልዓል እንድሕር ደስ ዝብለካ ኮይኑ እዚ ልምዲ እዚ ንዓይ ስለ ደሸገረን እየ ዝዛርብ ድሎ ፌስቡክ ኣብዚኣ ቴሌፎን እዚኣ ፌስቡክ የብለይ ፌስቡክ ክከይድ እንተደኣ ኮይነ መጀመርያ ሰፋሪ ክከፍት ኣለኒ ኣብ ቴሌፎነይ። ኣብ ሰፋሪ ምስ ከፈትኩ ሎጊን ዲታይል ዝብል ኣሎ። እቲ ሎጊን እንታይ ዝበሃል ቱ ወይ ኦቶራይዜሽን ዝበሃል ኣሎ ናብ ቴሌፎነይ ቴክስት ክሰደር ኢትስ ኣላት ኦፍ ሃስል ካብ ክገብሮ ደይ ክገብሮ ቀለኒ። ነዚ ብፍላጥ ከምኡ ገይረ ክቕይሮ ከለኩ ከዓ ግዜ ብፍታ ወይ ብድሌተይ ኣብቲ ኣነ ዝደልዮ ነገር ንክኸይድ የልዕለ የ ቴሌፎን ሕጂ ስቲል ፒክ ኣፕ ማይ ፎን ቴሌፎነ የልዕለ የ ቸክ ክገብር ፌስቡክ ኮሚኢታት ወይ ሶሻል ሚድያ ወይ ኢንስታግራም ክገብር ገለ እዚ ሜላ ዝተጠቀምኩሉ እዚ ሜላ ንዓይድ ሓገዘኒ ድሕር ሃልዩ ግን ነቶም ናብኡ ናብ ምካድ ቅልል ብድበለ መልክዖ ኣብ ክንቱ ድኸውን ኣውቶማቲክሊ ኣፕ ኣለና ኩላና ነብስ ወክፍ ናብ ዝደለናስ ዊ ሃቭ ኣፕ ናይ ፌስቡክ ናይ ኢንስታግራም ናይ ኢሞ ናይ ሶሻል ሚድያ ብምልኦም ኣብ ክንዲ ንዕኡ ብቀሊሉ ኣክሰስ ምግባር እንተዳ እሱ ግዜና ዝሰርቀናሃል እዩ ንዓይ ሰርቀንን እዮም። ብፍላይ ሳልሳይ ዓመት ተምሃራይ ዝነበር ኩሉ ዝኮነ እሹን ስለዝነበረ ፈሎ ኣብ ክገብሮ ሓወይ ኣብ ኢትዮጵያ ከይዱ ነይሩ ናቱ ናይ ቤት ፍርድ ወረቀት ክመፀኒ ይፅበ ነረ እንደገና ኣፕዴት ዝደል ነ ኣብቲ ካምፕስ እንታይ ግበር ነይሩ ገለመለ ብኡ ድጀመረኒ ልምዲ ይመስለኒ ደጋጊማ ኣብኣ ይውዕል ነረ ግዜ ይባክነኒ ነይሩ በቃ ኤቭሪ ሚኒት ቸክ ክገብራ ይደሊ ድኮነ ሓዱሽ ነገር ከምዘየሎ እንዳፈለጥኩ ካብቲ እዋን እቲ ንድሓር መጀመርያ ኮምፕሊትሊ ዲኣክቲቬት ገይርዮ ፌስቡክ ግን ከምኡ ጌርካ ከዓ ኣይከውን እዩ። ተምሃራይ ኣብ ዝነበር ኩሉ ፌስቡክ ናይ መራኸቢ ናይ ሚቲንግ ዝስራዓሉ ናተይ መምሃርተይ ዝነበሩ ኣፕዴትስ እንድሕር ሃልዩ ብዛዕባ ኤግዛም ምቕያር ኸውን ብዛዕባ ሞጁል ምቕያር ኸውን ሓበሬታኡ ስለዝህሉ እሱ መኸስር ስለዝነበርኩ ካልኣይ ፌስቡክ ኣካውንት ከፊደ። ስለዚ ክልተ ፌስቡክ ኣካውንት ኣለኒ። እቲ ቀደም ዝነበረ ከም ደለዎ ብዙሕ እውን እቲ ሎጊን ስለደሸግረና ያ እቲ ካልኣይ ድክፍትኮ ከዓ ናብታ ዩኒቨርስቲ ከለኹ ምስታ ናይ ዩኒቨርስቲ ነጥብታት ደልያኒ ክትሕግዘኒ ትኽእል እያ ደበልክዋ። ብድሕሪኡ እቲ ልምድትት ስለድሰዓርኒ ዳርጋ 5,000 ዝኮኑ ፈሎወርስ እንታይ ዝበሃል ፍሬንድስ ኣለዉ ኩሎም ናይፈልጦም እኒ ብፍላይ ካ እዚ ራይ ሄልዝ ሊቪንግ ዝበሃል እዚ ፕሮግራም ካብ ድጅምሩ ናይ ሰማርያ ምስ ኮሮና ቫይረስ ብዙሕ ሰብ ሓበሬታ ስለ ዝደሊ ልክዕ ከምቲ ኣነ ሓበሬታ ድልዩ ዳኣትክዎ መፅኡ ዋላ ዘይፈልጦም ሰባት ብፍሬንድድ ማለት እዩ። እዚ እንታይ ማለት እዩ እንታይ ንምባል እዚኣ ሸንኮለል ዝብሎ ኣለኩ እታ ልምድቲ ኣ ትስዕረኒ ስለዝነበረት እዚኣ ከዓ ኣብ ኖስ ወከፍኩም ንእሰይ ንኣሽቲ ኣሕዋተይ መዛኖይ ወይ እውን ብዕድመ ትበልፁና ሰባት እውን ከም ልምዲ ስለደሸገረህና ክንስዕራ እንድሕር ኮይና ናይ ግድን ናብኣ ናብ ምኻድ ንገብሮ ሜላታት ክነበርትዖ ክንክእል ኣለና። እሱ እንተዳ ተቀይሩ ንሕና ግዜና ማነጅ ክንገብር ንክእል ኢና። ኣነ ሚእቲ ካብ ሚእቲ ርግፀኛ እየ ንሕና እንተደኣ ኣፍረይቲ ኮይና ንፈልጦ ነገር ንሕርሃልዩ ንኣብነት ሞለር ሎምዲ ፅሕፎ ንሕርሃልዩ ኣብቲ ናይ ዋትሳፕ ግሩፕ ብዛዕባ ጠቕሚ ምንባብ እዛ ፔጅ እዚኣ ንዓኣ ክትሓስብ ክትምርምር ደጥፋእካዮ ግዜ እሳ ከም ኣፍራይ ምሻሎ ንሕና ኮንሱመርስ ወይ ከዓ ተጠቀምቲ ኢና ንበሃል ናይ ኣቴንሽን ኢኮኖሚ ብዛዕባ ኣቴንሽን ኢኮኖሚ ካልእ ግዜ ንተዛሪበ ነይረ ንዓና ነብስ ወከፍ ሚድያ ንዓና ተባሂሉ ኣብ ካል ርእስቲ ክከይድ ኣይደለኒ ኣይ ቲንክ ኣብዚኣ ክምለስ ኣለኒ ናይ ሚድያ ዲስፕሊን ንሕና ግን ክንስዕሮ ክንክእል ኣለና። ንሕና ቴሌቭዥን እንድሕር ንብህ ኮይና ናትፍሌክስ እንድሕር ንብህ ኮይና ኣብዚ ኮመንት ትገብሩለኹም ፊድባክ ገለ ትፅበዩ እንድሕር ኣለኹም ኣምና ጊቪንግ ዩና ምክንያቱ ስ ማይ ታይም I want to focus on that. حجي حزي على الاخر استي حتتاتكم قال اكزي خملس كفتني لذي قريتا انت را حتتات صحيفكم وخملس ديك الى حسابي كباتاتن سلازي دولي ايو and I think تاخبلا ددل نجر مسبلكو تحتور لهم ونا ابو هولي المسلني قنكم قال اي تحسبو I want to focus on that. حزني
አይደለና። ስለዚህ ታሳልሴ ፐርሲቪየር ምግባር ማለት እዩ ኣብቶም ነጥብታት እትኦም ብልምድ ንገብሮም እንተደኣ ጌርና እዮም እንተደ ስዒርና እዮም ነቶም ብልምዲ ንገብሮም ንበልና ነገራት እንተደ ስዒርና እዮም ከም ዶሚኖ ኢፌክት ዝበልናዮ ብምሉእ ኣብ ዝርዩ ዘለዎ ነገር ይቕየሩ እዮም። ኣብነት ኣምፅና ኣለና ንጉሆም ምትሳእ ንጉሆም ምትሳእ ተምፃእ ፅልዋ ኣብ ዝርያ እንታይ ኣላ ሓደ ጥዕና ህልወና ናይ ሰዓታት ናይ ድቃ ሰዓታትና ይዕረ እስኻ ሰዓት ሰለስተ ንድሕር ደቂ ስካ ሰዓት ሓሙሽተ ፈርዓን ክትስእ ኣይትኽእል ኢኻ እስኺ ስጋብ ሰዓት ክልተ ፊልሚ ክትሪኢ እንድሕራ ንስኺ ሰዓት ሓሙሽተ ፈርዓን ክትስእ ኣይትኽእልን ኢኸ ንዓና ክንትስእ ድገብሩና ናብ ራእይና ክንሕይል ንዕኦም ከም ዓበ ነገር ክንወስዶም ድገብረና ከዓ ኣብቲ ሚኒንግ ንህቦ ንብለና እዩ። እታ ሙሉእ ምሸት 2-3 ሰዓት ፊልም ንዘናጋዕ ኣላ ቋንቋ ንምሃር ንኸውን ወይ ገለገለ ምስጢራት ንምሃር ንኸውን፣ ግን እዚኣቶም መሰረት ወይ እምኒ ኩርናዕ ናይ ራእይና ኣይኮኑን። ኦኬ ክንርኢ የብልና ናይ ኮንኩ ንብል ዘለኹ እዚ ፓርት ኦፍ ፕላን። ተኻልይቲ ነጥብ ዝድበልናዮ እንታይ ፕላን ምግባር እዚ ፓርት ኦፍ ዋትኤቨር ዩ ዱ እዚ ፓርት ኦፍ ዮር ፕላን። ደው በለ ሞ ኣተንፍስ ኣብታ ተተንፍስ ዘላ ሰዓት ኣተንፍስ ኣቢል ከም ዝወዳእካ ዋራይ ሃብ ዳን ስጋ ሕጂ ኣብ 3 ሰዓት ክኸውን ይኽእል እዩ። 2 ሰዓት ኣነ ኩሉ ግዜ ድመክር 2 ሰዓት እንድሕር ኬድካ ንሓንቲ ዳቅ ድኸውን ደው በል ኣተንፍስ። ሽዑኡ ንስኻ ንግዜ ካብታ ግዜት ኣ ዝነበረትካ ንገዛ ርእስኻስ ከመይ ጌርካ ማነጅ ጌርካ እያ ከመይ ጌርካ ንነብስካ ኣመሓዲርካ እያ ካልእ ነገር ኣይንመሓደርኒ ኢና። ዋት ዊ ዱ ኢዝ ዊ ማነጅ ኣስ። ሽግር ክህልወና ከሎ ብዙሕ ግዜ ነቲ ሽግር ኢና ክንቅይሮ ንሓስብ ከም ልምዲ ኢነሰንስ ናይ ብሓቂ እንታይ ድበሃል ሕዱር ዓወት ወይ ከዓ ንባር ዓወት ክኸውን ድሕር ኮይኑ ገዛ ርእስና ኢና ክንቅይር ዘለና ኣብ ርእሲኡ ዘለና ኣረዳዳ ኣብ ርእሲኡ ዘለና ስሚዒት ወይ ከዓ ፊሊንግስ ወይ ኢሞሽንስ ብዛዕባኡ ክንቅይሮም ክርዳእናን ክኽእል ኣለዎ። ነዞም ሕጂ ትንክፎም ዘለኹ ኣርእስቲ ፅቡቅ ገይረ ኣብ ዝተፈላለየ ኣጋጣሚታት ተንኪፈ እዮም እየ ማለት ኣብቶም 21 ደይስ ቻለንጅ ዝበልኩዎም። ስለዚ ብዝተካለ መጠን ነቶም ብልምድ ንገብሮም ደበልና ነገራት ደው ክነብሎም ክንክእል ኣለና። ሕጂ ኣእምሮና 70,000 ሓሳባት ኣብ መዓልቲ ይሓስብ ኢልና ኣለና እንተ ፀጋጊዕናዮ ኣዶኖ 84,000-86,000 ድኸውን ደቃይቅ ህልኸውን ሚን ካሊእታት ሶሪ ክንደይ ካሊእትስ ኣለዎ ኣብ መዓልቲ ካልኩሌት ክበርለ ኣማስታብ Yeah, I think 144 by 6 is 4, 8. Yeah, 84,000 dkhonu daqayq allo nibala malti 86,000 dkhonu daqayq allo nibala malti izom 86,000 84,000 daqayq darga na hasabat indhara ma'ararinayo እቲ 70,000 ሓሳባት ናይ ኣቨሬጅ ትበሃል ማለት እዩ። ነብሲ ድቋፃፀርን እቲ ነብሲ ደይቋፃፀርን ኣብ ማእኸላዊ ደሎ ቁፅሪ እዩ። እንተ ነዞም ሓሳባት እዚኦም ስቀኢልና ክቅፅሉ ጌርናዮም ደየቋሪፅናዮም ንሕና ነቲ ዝበልናዮ ዓንቲ ወይ 400ታዊት ኣውቶ ፓይሎት ወይ ከዓ ከይሓስብካ ትገብሮ ነገራት ኣብ ምግባር ንፈቅድላ ኣለና ንነብስና ማለት እዩ። ነዚኣ ክነቋርፃ ንክእል ግን ነዞም ኣውቶ ፓይሎት ንብሎም ነዞም ስፖንታኒስ ንብሎም ነገራት ክነቋርፆም ያ 86,400 ስ ራይ ክንቅይሮም ድሕር ኮይና ንዖም ክነቋርፆም ኣለና ትብል። ስለዚ ፎከስ ኦን ኢምፕሮቪንግ ዲ ኢምፖርታንት ቢግ ኣስፔክትስ ኦፍ ዮር ላይፍ ኦቨር ማይኖር ሃክስ። ብቅልል ዝበሉ እቶም ዓበይቲ ዝኾኑ ኣብ ሂወትና ክንበፅሖም ክንገብሮም ንኽእል ኢና ንብሎም ክንገብሮም ምእንቲ ኣብቶም በብንእሽተይ ክንቅይሮም ንኽእል ንጀምር። ብዛዕባ ፍርሂ እንድሕር ኢልና ማይ ዝሑል ብዙሕ ሰብ የፍርሆ እዩ። ማይ ዝሑል ድሕር ስዒርዎ ፍርሂ ይስዕር ኣሎ ማለት እዩ ወይ ከዓ ገዛ ርእሱ ፕሩቭ ገይሩሎ ካልኦት ፍርህታትን ክስዕርዎ ከም ዝኽእሉ። ካልይቲ ቻለንጅ ክጅምር እየ ነብሲ ወከፍ መፅሓፍ ክንጅምር ከለና ምስ ሓንቲ ቻለንጅ ክንጅምር ኢና። ስለዚ ኣብዚኣ ምሳና ዝቀነየት ማይ ዝሑል እያ ነራ ምዛ መፅሓፍ እዚኣ።